آسي إريترا وبغاي باخل ونفسي آسي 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 إريترا وبغاي آخري ونفسي عوض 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 آسي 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 تزبي وعروضك أخونا عوض أقنع تبلي زخرق أسرحك يقباك يوم أسبزيحك برغوغاوي لي ولا متسقم تعريبو بحر مريت كل ورد تحالبو أنت غزبي تسوى عبي شيء تزرق لوطي بياك زرق هادرها أساسي كبرت غزبي لا تقبل لا تكون خليسي زي خرع كبي. Two Russian warships from the Pacific Fleet have entered the Red Sea. Of Pretoria Agreement. Getachew Rita, President of Tigray Interim Regional Administration. And on his own behalf, to President Bassirou Diomaye Faye. Joint drills with Jacker, Eritrea, according to Jacker, Russia ambassador to Eritrea. Has made it clear that anyone who participated in the serious riots and violence during the Eritrean holidays must face the consequences and not be repatriated. Words. سلام تخطات نايز channel كما يتخونون سناك تكونون وتر من يوتيو أمبار لو مو نخلنا كمهرنا كنكحنا كنفلطو من كنستوعلو لو من زلنا زبلكون بدرجة أفريقيا بدرجة قرن أفريقيا بقطع وي بتزاور مسير تركب زلهم زيناتات حزا غريبة له نايلوم فيديو بزحت حستا كلواي بفلاي نافدق بحرنا إيرترا بفلاي ناي رشا مركبنا باص عمتها بزح زرب خوينو له بميديا كنريينا نسو إثيوبياوين كميري ولو كالوت نعم عرب عالم ميديا كميري يلو راشا بخمي جليس أطلع بكل ما نقد كنريا كنفتنينا جبتي بزعبا إيرترا هذا قد أصحاب ريتاوتي الله كاب هذا منيسترنا جبتي زوجي نسو كنريينا كم وتر دما نتي أب جرمن استقاعد أجرجر عمل كيتو زوج حبريتاون كنرينا بزح نتاريخنا إيرترا زين صبارق لما تحسوا كلوايو لايك جبر سبورت جبر بليز نزي channel دقفوا حماق زحسبوا له بزحات حماق جبر له بزح حبريتات متأن له سلازي لايك تغيركم سبورت تغيركم تبقى تحسوا خمسة له يوتيوب سلازي فلت نسون بعلو حدث قمتيو مجمريا لومي مور أب حرجة تذكر تحسوا سلازي لونا اسكن نسمع what is going on زي نسمع مجمريا. Two Russian warships from the Pacific Fleet have entered the Red Sea, and this comes amid attacks by Yemen's Houthis on merchant shipping in a region that already crowded with naval vessels. Well, the Russian Navy's Pacific Fleet said مراخب ناي رشا مس تاينلنا نابز حلفة ناي إيران ناي تشاينا كمون ناي رشا أفنداو أوقيانوس حبراوي ناي بحر لممدا كايدا نيرا نزخونا كقاتم زخيل كما يجر كما مكات سلازي اتياتن ببوت انك هذا خلوا ناي تشاينا دما ابجبت مدبر سلازلوان قالين كابجبتين مسيان نيران سلازي بغات ابوت انك ملسا خلوا ناي راشا جن نتكونتات نتريسك ناي بحري كوقاص صورلو زغل بيز يبلومن ناب عدومكم لسك خلولون which is very very difficult and long journey سلازي راشا نابير ترابوتان خدلي قديتا لو وي ابقى بحر بوتا كابتدل نوي حوان يا جيرا سلازي ناب باتع نحمش معلتي لهم يوم زلو ناي 3 عمت صنبل ناي دبلوماسي ناي كلتين حجرات هون كله ابزو انزي ناي راشا مراخب ابقى بحر متاون ازارا بارس غيني زلو ناب باتع ممت اندما بفلاي بوغن اثيوبيا زوص زل حبريتا صنيلنا كرينا انتاي مالتيو ግን እዚ እስከንች ንስማዓዮ ድሕሪ ተመሊስና ሚድያ ናይ ራሻ ነዚ ኩነታት ዝብኸመይ ይርየሎ ሓንቲ አርቲክል ክንረይና that the Russian cruiser Varyag and the frigate Marshal Shapashnikov are taking part in the voyage. The two warships have passed the Bab el-Mandeb Strait into the Red Sea. The move has forced many ship owners and operators to suspend the Suez Canal or the Red Sea route for transporting goods from Europe to Asia and vice versa. ኣብዚ ዋን እዚ ምናልባት ዜና ተከታተሉ ተለኹ ማነውን ብግደይ ብዙሕ ግዜ ከምፅኦ ይፍትነ ሑቲ ዓቕሞም ናብርትዕ መፂ ኣሎ በንጻሩ ኣሜሪካን ዓዲ እንግሊዝን ካልኦት መቻርክቶም ብዙሕ ግዜ እኳ ተደብደብዎም
أكن دخلت كموم تعلمان يتدبدبناتنا بريزنتنا أمريكا كمون منستر مكلخال ناتو لويد أوستن كم زبلو عقمتات ناي حوتي نمدخام ناي متكواسن ناي مكلخال عقمهم كان داخمال لنايلوم سلسة 4 جزء بجايدد ميسايلس كمون بنفرت كينات مزيوم بزحمت كعت جرميم وتصيت هاي متنتر عيدي كونس بنصارو وتم حوتي كابترا نجر حجناب باليستيك ميسايل كمون جايدد ناي نوح رح حصل له ميسايلات تفتنو هايبرسونيك ميسايل فتينهم عود فتنا كايدون بالالو سلازم نقيا بحر ترايدي كونس كعت جرم زلو حجي ولا نابتي هنداو كانوس نبعلون سقات كفصمو خمس متكع تخفصمو خمس غوليم زارب زلو سلازم مزياتو متفنان امريكا ولا حنت لو تكتمس خمزي كالت امريكا حيل اللوا وتهدروا عقما مسحوت دي خاطر ودادرو تبلو سبات كتلو تخليهم وحوتي كابلتشن 14 كساب حجي ويكسب اسرع بيلنا امريكا سعود عرب امارات كالوت كلنا فرنسا كل حيل تاكيبو انصارهم تواغيو كسعروهم سلازي كالو قديفهم ميم سلازي حوتي مجمريا ما يكونن امريكا حيل تفتنوا زلو سعوديا نا امريكا نفرتن ميسايلاتن كومدما يو اي كوم كل اصوار حزمتهم بحاده تزراريهم هاي كالو ومن تجي امريكان مشاركتان كبحريك واغو ما يكونون ذاتس واي اتقاي بحري حوت نزيد لي وحيلي بفصم كقرب هيكلني زلو حوت كنا بز حلفه مس راشان مس تشاينا فلويس ممعجيرو مراخبكم زخونه يخناتكم غعزو كم قدمكم كتقاساقسو تقوليهم سقات يبلنا بمبال حبيروا مالو انت خونه امريكا اب جيبوتي بيس لزلوا امريكا دما بناي حوتي امسيلاون نتناي تشاينا وي وناي راشا كتهرمو سلتغيل زخونه نجر كجبر سغل وي دما على الشباب اعتقاد زخونه كتجبر سلتغيل تشاينا مدلاواتا اجين ابت بوتات بزح مدلاوات جبرالا مس ايران كوينهم بحد راشا دما راشا تمسمر بتعمي زقدسا اتونكو لايف لاين ويكا منጭ توتا ابزوانز راشا قازناتا تشي زلا نس دما ካብ ራሻ ተበጊሱ በቀይ ባህር ገይሩ ናብ ቻይና ይቀንድ ትሽየጥ ዘሎ ከም ድማ ናብ ህንዲ ናብ ካልኦት ሃገራት ዓረብ ድማ ናብነት ኢማራት ነዳድለዋ ግን ካብ ራሻ ገዚኣ ናብ ካልኦት ትሸጠላ ምክንያቱ ንሽተይ ተረፍ ስለ ዘሎ መክሰብ ኣለዎም ዓብዲል ድማ ይናዓታቶም ስለዚ እቲ መስመር ራሻ ብጣዕሚ ዘገድስ እዩ ራሻ ግን ቤዝ ስለዘይብላ እትንኮ ቤዝ ናታ ኣብ ማእከላይ ባሕሪ ኣብ ናይ ሱርያ ቦታ እዩ ዘለዋ ስለዚ ንኤርትራ ካብ መጠን ንላዕሊ እያ ትደልያ That's why ኤርትራ ድማ ምስ ዘሎ ኩነታት ምስ ቻይና ምስ ራሽያን ኣብ ሓደ ደንበ ስለ ዘለዋ ምናልባት ኣብ መጻኢ ኣይተፈልጠና ኣሎ ግን ምናልባት ሓደ ስምምዕ ገይሮም ቀዋም ቦታውን ይሕዙ ኾኑ ብፍላይ ድማ ኣብ ዓሰብ እንድሕር ረኺቦም ራሽያ ሓደ ዓቢ ሓይሊ ክህልዎም ከም ዝኽእል ዓቢ ጽልዋ ክህልዎም ከም ዝኽእል ዘነጽር እዩ ምክንያቱ ኣሜሪካን ራሽያን ኣብ ዩክሬን ፊት ንፊት ኣብ ውግአን ዝርከባ ስለዚ ኣሜሪካ ንራሽያ ቀደም ትንዕቃ ነይራ ኣብ ዝዋን እዚ ክትንዕቃ ኣይትኽእልን እያ ዘይኮነሲ ክትፈርሃያ ጀሚራ ዘላ ምክንያቱ ኣሜሪካ ኔቶ ሙሉእ ኤውሮጳ ኮይኖም ኣብ ዩክሬን ንራሽያ ምሽ ክስዕርዋ ዘይኮኑሲ ኩሉ ትእገዳታቶምን ኩሉ ተፅዋራቶም ተጠቂሞም ውፅኢት ኣይረኸቡሉን ጥራይ ዘይኮነስ ራሽያ ደፊኣ ናብ ኤውሮጳ መፅያ ከይተሃርም እዩ ስጋኣት ተፈጢሩ ዘሎ እንተደልያ ንኤውሮጳ እውን ከተጥቅዕ ከም ትኽእል ዓቕሚ ከም ዘለዋ ናይ ኣሜሪካ መፅናዕቲ ድሕሪ መፅናዕቲ ክንዲምንታይ ወታደራዊ ዓቕሚ ከም ዘለዋ እቲ ማኒፋክቸሪንግ ናይ ወታደራዊ ፋብሪካታት ናታ ኣብ ዝለዓለ ስፒድ ኮይኑ መወዳድርቲ ከም ዘይብሉ ሰለስተ ዕፅፊ ናይ ኤውሮጳን ኣሜሪካን የፍሪ ከም ዘሎ እዚ ድማ ውግእ ክትገብር ትኮይንካ ኣብ ነዊሕ እዋን ኣፅዋር ክንዲምንታይ ከተፍሪ ትኽእል ንሱ ዝገድስ ራሽያ ድማ ኣብዚ ዝለዓለ ፀብላሊ ኢድ ኣለዋ ናይ ቻይናን ናይ ኢራንን ናይ ሰሜን ኮርያን ደገፍ ድማ ስለ ዘለዋ ዝኾነ ነገር ከፍርሃ ዝኽእል የለን ስለዚ ራሽያ ናብዚ ክትመፅእ ከላ ልዑል ኣገዳስነት ኣለዎ ንሓን ንመለስ ናብ ታርስና ነዚኣ ግን ኣይኮንኩን ቀንዲ ከርእየኩም ደልየ ነይረ there is another report ነዚኣ ናይረኣኹም ፅንዑማ has reported that the ships were carrying out assigned tasks within the framework of the long-range sea campaign. The ultimate destination of the ships was unclear from the report, as was the reason Russia sent these vessels to the area. The Houthis have been targeting vessels to prevent Israeli-linked ships from passing through the Indian Ocean. According to reports, the group told China and Russia earlier this month that their ships can sail through the Red Sea and the Gulf of Aden without being attacked. This was an exchange of two countries, providing political support to the Houthis in bodies such as the United To hold joint naval exercises with East African nation, the frigate Marshal Shaposhnikov has arrived for a 9-day stay in Eritrea. Russia has So እዚኣ ነይራቶ ኩነታት እዚ ኣርስቲ እዚ ቢግ ሄድላይን ኮይኑ ብዙሕ ሰብ ሸር ክገብሮ ኣብ ትዊተር ብዙሕ ኣዛረበ ኮይኑሎ ኤርትራ ከምዚ ገይራ ንኤርትራ ተገዲሶም ዘይኮኑ ዝኾነ ምንቅስቃስ ናይ ራሽያ ኣብ ስፖትላይት እዩ ዘሎ ኣብዚ እዋን እዚ ናይ ራሽያ መርከብ ናብዚ ከይዳ ራሽያ ከምዚ ገይራ ዝብል ሚድያ ብጣዕሚ እዩ ንነፍሲ ወከፍ ምንቅስቃስ ናይ ራሽያን ናይ ቻይናን ዓቢ ኣተኩሮ ሂቦም እዮም ዝከታተልዎ ዘለዉ ናይ ጂኦፖለቲካ ተንተንቲ ንነፍሲ ወከፍ ምንቅስቃሳት ልክዕ ከምዚ ናይ ዳማ ናይ ቼስ ምንቅስቃስ ስለ ዝኾነ መን ናበይ ይኸይድ ኣሎ እንታይ ዓይነት ስትራቴጂካዊ ምንቅስቃስ ይገብር ኣሎ ብጣዕሚ ኣዛራቢ እዩ ስለዚ ራሽያ ናብ ኤርትራ ምእታዋ ሓደ ዓቢ ነጥቢ ወይ ከዓ
ሓደ ሪሊ ዲፕሎማስያዊ ዓወት ንራሽያ እዩ ዝበሃል ዘሎ ምክንያቱ ቀይሕ ባሕሪ ልዑል ኣገዳስነት ኣለዎ ጥራይ ዘይኮነስ ሑቲ ብመን እዩ ዝዝወር ዘሎ ኢንዳይሬክትሊ ኢራን እያ ትሕግዞ ዘላ ተርዲምሎም ኢራን ትሕግዞ እንተላ ግብፂ ኣካል ናይ ብሪክስ ኮይና ኣላ ስዑድ ዓረብ ኣካል ናይ ብሪክስ ኮይና ኣላ ተርዲምሎም ብንየው ኢማራት ኣካል ናይ ብሪክስ ኮይና ኣላ ኦማን ኣብ ኣፍ ደገ ባሕሪ ቻይናን ራሽያን ኣብ ናታ ከባቢ ኮይኖም እዮም እዚ ሓበራዊ ልምምድ ይገብሩ ነይሮም ስለዚ እቲ ከባቢቲ ታእንኮ ዘይተደፍረት ወይ ከዓ ዝኾነ ነገር ዘይትዝረብ ዝነበረት ናይ ኤርትራ ኣፍ ደገ ባሕሪ እዩ which is very very important ኣብዚ ዋን እዚ ምክንያቱ ኣብ ጅቡቲ ኣሜሪካን ካልኦትን ከም ዘሎ ይፍለጥ ናይ ኤርትራ ኣፍ ደገ ባሕሪ ነዊሕ ኣፍ ደገ ባሕሪ ናብ ባቤል መንደብ ዝቐረበ ከምኡ ድማ ስትራቴጂካዊ ኣገዳስነት ዘለዎ እዩ ስለዚ ራሽያ ኣብዚ ቦታ ኣትያ እንተተባሂሉ ሾክ ዌይቭስ ወይ ከዓ ዓቢ ዜና እዩ እዚ ሶ ራሽያ ነዚ ኩነታት ሪኦም ገና ኦፊሻል ኣይተዛረቡን እዚ ኣርቲ ናቶ ሚድያ እዩ ግን ነዚ ኩነታት እዚ ብዝለዓለ ኣዛራባ ርስና ኮነ እዩ ዝመፅእ ዘሎ ንቐፅል ንስማ sent a military ship to participate in joint drills with Eritrea for the first time in the 30 years of diplomatic relations between the two countries. Russia's ambassador to the country, Igor Mozgov, announced on Thursday. Mozgov stated that the Udaloy-class frigate Marshal Shaposhnikov has arrived at the African country's port of Massawa and is scheduled to stay in Eritrea until April 5. Russian sailors will participate in a series of joint... So, እቲ ተበዲቡ ዘሎ ኣብ ወደብ ባፅእ ክፀንሕ ምዃና ክሳብ ዕለት 5 ወርሒ 4 ክፀንሕ ምዃና እዩ ዝንገር ዘሎ እቲ ኩነታት ግን ኣብቲ ዝፀንሓሉ ግዜ ምስ ሓይሊ ባሕሪ ናይ ኤርትራ ልምምድ ናይ ባሕሪ ነቲ ቦታት ንምውሓዝ ስለዚ ኤርትራ ድማ ካብ ሓንቲ ቶፕ ክላስ ኣብ ወታደራዊ ዓቕሚ ምስ ኣሜሪካ ትመጣጠን ጥራይ ዘይኮነስ ፀብለልትነት እውን ተርኢ ዘላ ኣብዚ እዋን እዚ ምስ ራሽያ ርክብ ምግባሩ ዓብ ትርጉም እዩ ዘለዎ እዚ ጥራይ ዘይኮነ ከዓ እቲ ሓይሊ ባሕሪ ናይ ኤርትራ ድማ ዓብ ተመክሮ ክቐስም ይኽእል ኣብዚ ሓንቲ ገለገለ ሰባት እንታይ ክስማዓኩም ይኽእል ሩስያ እኮ ምስ ደርጉ ኮይና ብዙሕ ሽግር ዝፈጠረትልና ሃገር እያ ክትብሉ ትኽእሉ ኢኹም ፅቡቅ ሓሳብ እውን እዩ እዚ ክትሓስቦ እንተኾነ ግን ኣብቲ ግዜ እቲ ሩስያ ኣይኮነትን ነይራ ሕብረት ሶቪየት እያ ትበሃል ነይራ ሕብረት ሶቪየት ድማ ቅድሚ ኤርትራ ናፅነታ ምርካባ ናይ ኣሜሪካ ሓይሊ ኣውዲቕዋ ፈርከሽከሽ ኣቢልዋ መዓት ሃገራት ናፅነተን ረኺበን ራሽያ ድማ ኣብቲ ዝተሓተ ድኽነትን ዕግርግርን በፂሓ ነይራ ኢንፋክት ካብ ምሕር ድኽመታ ፑቲን ንራሽያ ሒዙ ናብ ኔቶ እትውን ኢሉ ንኣሜሪካ ለሚንዎም ነይሩ ኣይንእትወኩም ኢና ኢሎም ምክንያቱ ፀላኢ የድልዮም ስለ ዝነበረ እዚ ራሽያ ካብ ኣዝዩ ፈርከሽከሽ ዝበለ ዝተንስአት እያ ንገምጥላ ድማ ሕብረት ሶቪየት ንደርጊ ንምንታይ ሓጊዞሞ እንታይ ማለት እዩ ሕብረት እዚ ራሽያ ወይ ሕብረት ሶቪየት ንሓደ ነገር ዝኣመኑሉ ብዙሕ ነገር ከም ዝሕግዙ ኣሜሪካ በንፃሩ ክሳብ ዝደልዋ እያ ትሕግዘካ ኣብ ጉድጓድ ገዲፋትካ ክትከይድ ትኽእል ንኣብነት ንህወሓት ንነዊሕ ዓመታት እያ ትድግፎ ነይራ ኣብ ሽግር ምስ ወደቐ ግን ከተትሕኖ እኳ ትፍትን እንተላ ግን ከምቲ ዝድለ ኣይኮነን ብዙሕ ዋጋ ከፊሉ ሕብረት ሶቪየት ግን ዘለዎ ዓቕሚ ንባዕሉ እናሞተ ከሎ እቲ ሕብረት ሶቪየት ንደርጊ ክሳብ መወዳእታ ደቂቕ ይሕግዞ ነይሩ ስለዚ ራሽያውያን ኮሚትድ ወይ ከዓ ሎያል እዮም እንድሕር ሓንሳብ ኣሚኖምሉ ነቲ ኩነታት ንነዊሕ ክሕግዙ ከም ዝኽእሉን ናይ ምግባእ ሕልሞም ድማ ክሳብ ሕጂ ጎበጥቲ ይረኣናዮምን ክሕግዙ እምበር ሃገራት ኣፍሪካ ፍርቂ ናፅነተን ክረኽባ ከለዋ ዳርጋ ናይ ሕብረት ሶቪየት ደገፍ እዩ ነይርዎ ንመለስ ሕጂ ራሽያ ኣብዚ እዋን እዚ ኤርትራን ራሽያን ዝምድና ከምስርታ ይፍትና ኣለዋ ንብል ኣለና መን እዩ ግን ቀንዲ ዝደሊ ዘሎ ኤርትራ እቲ ዝለዓለ ብድሆናታ ኣብ ዝሓለፈ 20 ዓመት ሓሊፋታ እያ ካብ 2000 ክሳብ 2018 ወይ ክሳብ ሕጂ እውን እንተበልና እቲ ዝኸፍአ ብድሆናታ ክሳብ 2018 ሓሊፋታ እያ ራሽያ ይሓገዘታ ቻይና ይሓገዘታ ወላ ሓደ ይሓገዛ ብፅፍራ ብምፅማምን ነቲ ኩሉ ፈተነታት ናይ ምዕራባዊ ዓለም ኣፍሺላቶላ ሕጂ ኤርትራ ናይ ራሽያ ፍሉይ ደገፍ ሓገዝ የድልያን ወይ ምስ ራሽያ ሽርክነት ብፍሉይ ኣድልይዋ ኣይኮነን በንፃሩ ራሽያ ከምታ ዝኽብለኩም ፀናሕኮ እቲ ቀይሕ ባሕሪ ንናቶም ኣብዚ እዋን እዚ ምስቲ እገዳ ዘለዎም ላይፍ ላይን ወይ ከዓ መተንፈሲ ኦክሲጅን ናቶም እቲ ነዳዲ ዝሽየጥ ዘሎ እዩ ቤኒ ዝሓልፍ ዘሎ ብቀይሕ ባሕሪ ኣብ ቀይሕ ባሕሪ ተተኸቲሮም ተወዲሉ እቲ ገይን ብቁጠባ ኣብ ዝለዓለ ሽግር ክወድቁ እዮም ስለዚ እቲ ቀይሕ ባሕሪ ልዑል ኣገዳስነት ስለ ዘለዎም በይዝ ኣብ ቀይሕ ባሕሪ ክህልዎም ራሽያ በይዝ ኣብ ኩሉ ቦታ ክህልዎም እዮም ዝደልዩ ዘለዉ ስለዚ ራሽያ ንኤርትራ ትደልያ ካብቲ እቲ ናይ ክልቲአን ሽርክነት ራሽያ ንኤርትራ ልዑል ተገዳስነት ኣለዋ ብኤርትራ በይዝ ክህልዋ ብዓይኒ ጂኦፖለቲካ ኣብዚ እዋን እዚ ከነንብቦ ከለና ስለዚ ኤርትራ ተንበርኪኻ ኣይኮነን ትልመን ዘላ ሃገር እያ እዚ ድማ ኣብ ዝምድናታት ሌቨሬጅ እንተለካ ሓይሊ እንተለካ እቲ ቦታ ናትካ ኣገዳስነት ተለዎ ኩሉ ግዜ ተደላይ ኢኻ ነዚ ነገር እዚ ብኸመይ ንፈልጦ ሑቲ ሃገር እውን ኣይኮነን ሓደ ዕጡቕ ጉጅለ እዩ ንዓለም ሙሉእ ከመይ ፈትፈጥ ኣቢልዋ ኣሎ
فلوي أصوار سلزلوا ده كونس أفلوي بوتان لعلا قد سنزلوا بوتان سلزلوا سلزي إيرترا دما أبزوان زين تزلوا جو لوكيشن وين كان تزلوا تبوتا تزلوا أجات تجمع بزح زمدناتات كتسهل تغليا أنا think زي زمان إيرترا ولا قان كل بدي هاتن تنبرت أبزوان زي كامت أن لعل تزدليايو سلمتاي سنين رينا أمريكا مستقرأي تجبر زلا تدققامي بوليتيكيات لوخاتنا أمريكا አዲስ አበባ ንትግራይ ዝኸዱ ወይ በዛሕ ክንብል ንኽእል ኢና ሕጂ ድማ ናብ ትግራይ ከይዶም ኣለዉ እዚ ድማ ብኸመይ ከነንብቦ ንኽእል ናይ ጅቡቲ ፖለቲከኛ ክዛረብ ጀሚሩ ኣሎ እንታይ ማለት እዩ እዚ እውን there are many things ኣብዚ ኮኔክት ክንገብሮም ክንፍትና ነዚያ ግን ንቐፅል ቁርብትለይ ላይክ ምግባር ድማ ይተቋርፁ events with the Eritrean Navy, according to a statement from the Russian ambassador. On March 14, the Russian Navy concluded joint drills with their Chinese and Iranian counterparts in the Gulf of Oman. They, Marshal Shaposhnikov, also participated in those exercises. The Russian Defense Ministry revealed that during the 2 days of drills with the Iranian and Chinese navies, Russian sailors practiced joint maneuvers and communication exercises, the firing of high-caliber machine guns and small-caliber onboard artillery on surface and air targets. نزيا درفي كنرى خلنا كل عمد دعري تمليسنا بحكي really one of the best songs of the جزيا مخا عبي ترجم زحزة درفيا ناي بحكي كم زغيركم ندحري دملسنا درفتات انك انا بركم نقمي تمصو زلهم كتاب لب كمسكنكم يدلي تمصو لي زلهم دما بلبي زمسكن so I hope انا نوحي عملياتني بزوج زي سميع يالله نزا درفي مخنياتو مستنسنتي سلت تحازا بير تي في قال كابتن مين فيتشر تخون زنبر درفي انيرا نملسنا بتارسنا so انتي نرجعنينا now هذا اقداسي زربا ابزي وانزين ميديا تقصاصي زلهم كنبلان خلينا هذا مراحي ناي جبتي وي مينستر ناي جبتي بزعبا كونتات ناي أبتاش متزاربو يو أبحدا كونفرنس تزاربو برايم مينستر أبي مسمنتا يو دتا حزوزولو زيادة حان ملس أنت بوناريكم نير زيا فيديوز كرايوا مسايا تتحاحز تمليسنا هن رياينا كإيسو ودعفهم قار يمن كافلو عصب يونال so انتاي لونيرو ابزي ملخت زي انتاي قبل قنيو ابي احمد ابكتشن 13 ورها 10 تبيلو حد ابتي قدم بارلاما قريبو افتق بحري قباناي تاريخاوي جغرافيكاوي كمون بهزبي ملكتنايو بمبال افتق بحر كزارب كله نبمولو تزوبا قرن افريقيا نخلن هاجرات سقات كم زفترلن نجبت دمالك كم قالوا هاجرات ترير مجلس يبانيرا سلمتايو افتق بحري مسانا نتتقم خلو انتاي مالتي تزربا زبلنا بقربا مسحاتتنايو انتاي زبل ملسيبنا بريزنت نايرتران برايم مينستر ابن ركب غيرهم كم زنبرو سممع كم زنبرو من سدما حبيروم ني هو حات وي كان ويان هاريمومو دحريو تديل من سيرترا ابدغ بحرين اثيوبيا وين برايم مينستر كوبوم كم زخونه تسماميعم نيروم يزبل زلو اجي اتزرباناتو كاب جبت كمص خلو كل غزيه جبت مالت اذا ازور نا اثيوبيا مخانا كنكلالنا ابتا اجندا نا امريكا كنزارب كلنا كل غزيه زين كلتين هاجرات دايركتور بحيز اللون جبت دما ابتعت زخونه يكون كنتات ازيا لتزارب زلو ديكونس نا جبت نجر كردانا كخلالو مجمريا ربحنا جبت انتاي جبتي ازيون يشتي هاجر اتونكو قطبا نايت هاجر ابتاف دغ بحر تمركسي 1 زسته مايبون يبلو من كاب اثيوبيا زسته ماي دمصو غزيو مالتي سلازي حدا إيرترا رمستا هاجر كتكون بصدق زي كونه بربحا كري وخلون إيرترا كم نخترمس وي غلا يصعر له كدبل اي غرف وسو إيرترا حيال هاجر كتكون ايدلين مغنياتو اف دغ بحرناتنا كابناتهم يسفح كابناتهم يعبي صغاتاتنا إيرترا بزحي ترجمنا لهم جبت كودادر كله اتا جبت ودبت بحال دلا حسب مسانت ودادر كاي حسب عبيو مغنياتو تاف دغ بحري كسب باص كزرغح سلازخ هجي جبتي إيرتران إثيوبيان ركب كهلوان كل جزء صلوتامي قدم مدقاسومن دحر مدقاسومن حدا قد اسار السسيو سلامتاي بتقطبا تزعبي توتناتو تاف دغ بحري لعلو كل دما إثيوبيا ملو بملا حيلو بحسب جبتي تقام سلازلي سلازي امونغو إيرتران إثيوبيان زلو سلام نخيمت حدا هاجر ربحا زلوو انتلو جبتي
ኣብቲ ግዜ ናይ 2006 ድራማ ዝተሰርሐ ነቲ እገዳ ናይ 2009 ከምኡ ድማ 11 ሓንቲ ዓባይ ተዋሳኢት ዝነበረት ጅቡቲ ነይራ ብመንገዲ ቀጠርን ከምኡ ድማ ፈረንሳን ዝተገበረ ድራማ እዩ ነይሩ ነቲ ኩነታት ኤርትራ ንጅቡቲ ወሪራታ ተባሂሉ ሓደ ድራማ ተሰሪሑ ብኡ ገይሮም ድማ ምስ ኢትዮጵያ ውግእ ነይሩዋ ምስ ሱዳን ተዋጊኣያ ንጅቡቲ ክትወራ ፈቲና ንኣልሸባብ ድማ ትሕግዝ ኣላ ዝብል ዘረባ ተሰሪሑ ካብ ኬብል ዊኪሊክስ ዘውፅኡ ሓበሬታ ብዙሕ ግዜ ኣምፅልኩም ኣለኹ ንዑ ገዲፍና ሕጂ ድማ እንታይ እዮም ዝብሉ ዘሎ ፕሬዚደንት ናይ ኤርትራ ምስ ኣቢ ተሰማሚዑ ነይሩ ኣብ ደገ ባሕሪ ክቦም እንታይ ስምምዕ ኣድልይዎ ኤርትራ ዳ ካብ ቀደም ስምምዕ ነይሩዋ ኣብ ደገ ባሕሪ ንኽትህባ ሓድሽ መዓስ ኮይኑ እዚ መጀመርያ ኮነት ናይ ኤርትራ ምስ ኢትዮጵያ ኤርትራ ፕሬዚደንት ናይ ኤርትራ ክንደይ ግዜ ኣምፅልኩም ኣሎ ኣብ 1999 ኣብ ደገ ባሕርና ዓሰብ ወዘ ፍሪ ፖርት መሳዋ ወዘ ፍሪ ፖርት ንኽትጥቀምሉ ዝኽልክለኩም ሓይሊ የለን ብምባል ገሊፆም ነይሩ ስለዚ ፍሉይ ዲል የድልዮም ነይሩ ኣብ ደገ ባሕሪ ንኽትጥቀሙ እጂ እንታይ ንክገብሩ እዮም ዝፍትኑ ዘለዉ እቲ ሓሸውየ ሓድሽ ድራማ ንምስራሕ ምክንያቱ ምስ ምንታይ ከነተሓዛ ኢና let's go back here እዚያ ሕጂ እዚያ ዘላ ኣብዚ ከነተሓዞ ክንፍትን ኢና let's go ኣብዛ Admin. President tells visiting U.S. Senate members need for full implementation of Pretoria Agreement. Getachew Reda, President of Tigray Interim Regional Administration, TIRA, told members of the U.S. Senate Foreign Relations Committee. So, እዚያ ዜና ምስማያ ድሓን ክመለሶ ኢና ንድሕሪት ብዙሕ ነገር ኣሎ ኮኔክት ክንገብሮ ዘለና ምስማያ መዚያ who are in the Tigray region that the Pretoria Cessation of Hostilities Agreement, COHA, requires great efforts by all stakeholders to be fully implemented. Regional media reported that Getachew told the visiting Senate members that the people of Tigray have not been able to enjoy full peace due to the lack of full implementation of the Pretoria Agreement. The international community, including the U.S. government, should help to end the suffering of the people of Tigray by ensuring the restoration of the constitutional sovereignty of the Tigray regional state and helping the return of the displaced people to their homes, the report cited Getachew as saying, the visit by the U.S. Senate members to Tigray came in the backdrop of recent tensions between Tigray and Amhara. ሕጂ እንታይ ኢና ንርኢ ዘለና ነዚያ ንወዳያ እሞ ክልተ ነገራት ከርየኩም ብዙሕ ነገር እንዲኸርየኩም ግን እዚ ኣርስቲ እዚ ናበይ ገጹ ክሽረፍ ከም ዝኽእል region governments, amidst the continued lack of resolve on the status of western and parts of southern Tigray zones, as still under the occupation of forces affiliated with them. Federal and Amhara region governments. The U.S. government is one of the key stakeholders that facilitated the Pretoria Agreement of November 2022. መንግስቲ ኣምሓራ ወርሒ ኣብ ዘይመለአ ዋና ካልኣይ ግዜ ኣብ ልዕሊ ሓይልታት ፀጥታ ትግራይ ጥቃት ከም ዝኸፈቱ ተገሊጹ እቲ ሓቂ እዚ እናሃለወ ግን መንግስቲ ኣምሓራ ሎማዓንታዊ ዘውፅኦ መግለፂ ትግራይ ኣብ ልዕሊ ኣምሓራ ጥቃት ከም ዝኸፈተ ተምሲሉ የጀናግር ከም ዘሎ ተሓቢሩ ኣብን ዝበሃል ውድብ ኣምሓራ እውን ህዝቢ ኣምሓራ ንውግእ ክዳሎ ዝፅውዕ መግለፂ ኣውፅኡሎም ኣንገሶም ኣብርሃ ተወሳኺ ዝርዝር ኣለዎ ካቢኔ ጊዜያዊ ምምሕዳር ትግራይ መንግስቲ ኣምሓራ ኣብ ልዕሊ ትግራይ ዝፍጽሞም ዘለዉ ተደጋገምቲ ናይ ሕጊ ጥሕሰታት ተመልኪቱ 16 መጋቢት 2016 ዓመተ ምህረት መንግስቲ ኣምሓራ ካብዞም ንኽልትዩ ህዝቢ ናብ ተወሳኺ ቂምን ደም ቅባእን ዝወስዱ ስጉምትታት ክቁጠብ ድሕሪ መግለፂ ምውፅኡ እቲ ኩነታት እናኸረረ ዝመፀ ይመስል ነዚ መግለፂ ስዒቡ መንግስቲ ኣምሓራ ብወገን ራያ ካብቲ ወረሪ ሒዝዎ ዘሎ መሬት ወፃኢ ካሊእ መሬት ንምውራር ዝዓለመ ግልፂ ኩናት ኣብ ልዕሊ ምልሻታት ትግራይ ከፊቱ እዩ ወርሒ ኣብ ዘይመልአ እዋን መንግስቲ ኣምሓራ ንኻልኣይ ግዜ ኣብ ልዕሊ ትግራይ ትንኮሳ ከም ዝፈጸመ ሓላፊ ጉዳያት ኮሙኒኬሽን ጊዜያዊ ምምሕዳር ትግራይ ኣይተረዳእ ሓለፎም ኣረጋጊፆም እዮም ኦኬ ሕጂ እንታይ ከርየኩም ደልየ ኣለኹ ጌና ተወሳኺ ሓበሬታ ክበኩም እየ ስለምንታይ ብዙሕ ነገር ይካየድ ስለ ዘሎ ኩሉ ግን ኣተሓሒዝና ክንሪኦ ክንክእል ኣለና በበይኑ ዝወፁ ዘሎ ዜና እዩ ዝመስል ግን there is one ብድሕሪ መጋረጃ እንታይ ክእሰር ከም ዝኽእል ክንፈልጥ ኢና ኣብ መንጎ ትግራይን ኣምሓራን ቴንሽንስ ኣብ ዝለዓለ ጥርዚ ውግእ እውን ጀሚሩ ኣሎ ዝበሃል ሃሪሞምና እዚ ሃሪምና ኣምሓሩ ትግራይ ሃርመና ኣሎ ይብልለው ተጋሩ ድማ ናይ ኣምሓራ ሓይሊ ፋኖ ሃርመና ኣሎ ይብልለው ስለዚ እዚያ ገመድ እዚያ ከመይ ትንጥልጠላላ ኣሜሪካ ልኡኽናቱ ንትግራይ ሰዲድ ነይሩ ከም ዝሽምግል ዘሎ ኮይኑ ዝኸይ ዘሎ ጅቡቲ ሓደ ምስጢር ንውፅእ ኣለና ይብልለው በዚያ ድማ ንቐፅል ኣብዚያ ድማ ንፅናዕ ገለ ካብቶም ፕሮፓጋንዳ ናይ ኣቢ ከንታይ ይብልለው ድሕሪያ ሞዳታት ተሓሒዝና ክንሪኦ ኢና joint drills with Jacker. Russia is to conduct joint drills with Jacker, Eritrea, according to Jacker Russia ambassador to Eritrea, Igor Mozgo words. Reports allege this may be part of Russia planning to build a naval base in Eritrea. I will come back on its repercussions on the region and Ethiopia later. But I want to say this for now. Even though this news doesn't actually show a shifting regional dynamic, but it hits a sore spot. Eritrea's possession of what once was, Ethiopia's naval gateway. Yeah, Ethiopia's absence at sea is not just annoying. ሓደ ካብቶም ዕሉላት ካድረታት ናይ ኣቢ ማለት እዩ ኣብ ትዊተር ብዙሕ ግዜ ፀረ ኤርትራ ዳርጋ ዓጢቑ ዝሰርሕ ማለት እዩ እንታይ ኢሉ ውፅኡ ነይሩ ነዚ ዳርጋ ኤቭሪ ሙቭ ኤርትራ ትገብሮ ብኔጋቲቭ ኢንተርፕሬቴሽን ዝገብሮ
Yeah. زادر فتري واتناكم ندحريت كتملسوكم إليه نملس حجي سو بتدقاقامي كادرتات ناي ويكا بروباغانديستس ناي أبي أحمد ويكا نايتي بلتقنا أفتق بحري تيما كم تيما كملسوو كابتي مي كابتي زيرباناتهم كتأفايدة ليون يمزلو أفتق بحرا قدا سنة طلو قال ملازبل حجزد كزارب سنة بقلت مالت تايو تيزل سنة أفتق بحرنا إيرترا ناي إثيوبيا كم زخوني إيرترا مسراشا اتقبرو زلا زمدنا دما نيتوبيا هذا عبي بوليتيكاوي ويكا تاو فشلت مخانو إثيوبيا بزي أفدق بحري بزي حيل بحري قطعنا كلوا كم زي كل ويدما رجو حيال هاجر كتكون كم زي تخلي زقل زلا حيال ديهم كتكونوا حيالات دخومات ديهم كتكونوا بحفش أنت يبلكم نيره بليز أب تويتر سبات كعبينا له يوتيوب عبينا لنا عبيت شانلات بيوتيوب له تبغى يزي يوتيوب ننهزبنا يكتكم زخ ترجعون لهم تويتر جن مستي مينستريم ميديا تمايا يطليو أجابنا تدماي يفليو بصحف زيادة كم بدما evidence كونزغل شبت كونزغل فيديوهات شير تقبل ليس لذي تقول كابز ريوزلو عقد دس في شبت زبل كو فيديوهات بريزنت ساز بلوديو كالب زعبا إرترا قراس تقبرديو أب تويتر شير قبري كيكم فالو قبرون بليس عقد دس نتعلوسو نخد فلتو كل سو ناي تويتر أكاونتنا تيتخيتكم جيدراريلكم @جيدراريلكم كدليون تقولون نملا سجي إثيوبيا العول أقدا سنة يفتق بحر اللوا نزي زي ردع ويدون قريو أبتي زخافة دون قريو أبتي زحاشة نقول دما عشاي ويكرب حنا هاجر ناشنال انترست زي ردوي بمبالي زارب زلو زقنا يكون تغني نسمع يجي كلن كانت تحازن سلو زغنا هنا. Ethiopia's absence at sea is not just annoying, it's a critical security flaw. In a region where tensions simmer and conflicts could erupt, Ethiopia's lack of a navy isn't just inconvenient, it's a gaping hole in its defense and sovereignty. Arguments dismissing the need for sea access are naively optimistic at best, dangerously ignorant at worst. Ethiopia is the giant of the Horn, shouldn't find itself small in a region where maritime prowess equals strength. We must get a sea access for our survival. There is not excuse for that. Russia is to conduct joint drills with Jacker, Eritrea, according to simmer and conflicts could erupt. So, انتايو زبل زلو بحتر زبالة أفدق بحري نيتوبيا مزارب عرس كونا يقبانيو انتايو خب بتعمي على عزب لهم زلو كردو زلنا مجمريا سوماليا نترك بمتاو بتكل حلمتاتهم زنبري في عطلة إيرترا مسراشا كومدما مس تشاينا ديل كتقبر كم تغلون سلد فلتو دروت تبقصوتاتون يري وصلو زلو ولا حنت خقبر خمسة كولي فلتلو تمع فارن تمزرابن ولا ونكو كالت أطق فترة تخونون أو وشت أبن ملس وشت أو قدايناتهم نبي يقصي خيدان له حجي كانت أخاخبن فتن نجبت تيماز ما تزلو لك عبينا كنتات كالكوليتد كويني دزارب زلو سازي أمونغو إثيوبيان سوماليان زتي يقبر كم زلو كالي منيستر ناي جبتي كم زيز تمدبا مالتك مستوى السنة معلتات تزاريب نيرو أب كينيا يشمقلنا ناي كينيا إثيوبيان سوماليان زندنا كم حشاي تعري يقبر كم زلو يزن قرزلو سلازي هذا تعري عبوي كايد كم زلو بس تعري زنابي كايد خلق رينا كم دما سوماليا بتدقاقامي كلتا عين الديل مسترك جيرا أفتق بحري وريدا وحساتا لكن سوماليا عوشتا قالك كابت زنبرة بزنا على درجة قبل الشبراء ومتكعتات أبسفل عليه بوتاتات بتاع الشباب يقبر لهم زلون اتمنقس دما بالزح نوصي كايد لهم زلون نيدق حيلتات الترقات نيتمنقس كيهلو بزح يسرحهم زلون ينزنقر بتدقاقامي دما نيرترا ناي حساب مخري يقول ناي كالي حاجز كتقبر لهم كلتا جزي أبحاتير جزي نيرترا خيدهم زنبرة زكريم شعو نعبنا ملس أبي نيرترا تأميتو بقداي نيرترا نيفتق بحردو ناي سوماليا دو قال خجبر مفتنا جن اتزعبي يتسقم كوين وزلو وشتاو كنتات ناتو دما إذا أنت بنريس أنا هنا نملس عجي إزي كنتات زي جبتو تقبر زلا دراما كمي جير كانت تزول حشوية إثيوبيا أخذ دولية زلا وأمريكا اتفق زلا جبتي كل جزء ناي تناي إذا أزور بوليسنا أمريكا وكاستراتيجينا أمريكا كونز غلي راشا نابيرترا ممتع أمريكا كتصللا زخل كنتاتيو برقت مغنياتو ناف السودان تتمليسنا قداينا السودان أمس حلفة
ቅድሚ ክንደይ ኣዋርሕ ኣምጪልኩም ነይረ ቪድዮ ኣብ ሓደ ግዜ ብዙሕ ቪድዮታት ከምፅእ ስለ ዝሽገር እየ እንታይ ነይሩ ስኸ ጉዳይ ናይ ሱዳን ዝጀመረ ኣብ 2018-19 ኤምባሲ ናይ ኣሜሪካ ተሪር መጠንቀቕታ ሂብዎም ነይሩ ምስ ራሽያ ርክብ ክገብሩ ይጅምሩ ስለ ዝነበሩ ራሽያ ድማ ኣብቲ ገባሕሪ ኣብቲ ሰዋክን ዝበሃል ወደባዊ ከተማ ናይ ፖርት ሱዳን ከባቢ ክትህቦም ንራሽያ ተሰማማዕ ስለ ዝነበረት እዚ ትገብርዎ ዘለኹም ዓብይ ፀገም ክፈጥረልኩም እዩ እንተደይ ተጠንቂቕኩም ኢሎም ብግልፂ ኣጠንቂቕዎም ነይሩ ካብታ ዝተዛረባ ድሕሪ ዝተወሰነ ግዜ ክልተ ጀነራላት ናይ ሱዳን ንሓትሕዶም ይባልዑ እቲ ሃገር ድማ ኣብ ዲቕ ዝበለ ክራይሲስ ክትወፁ ኣብ ዘይትኽእል ደረጃ ክራይሲስ በፂሓላ እዚ ሓደ ነገር እዩ ራሽያ ክትመፅእ ኣብ ደድ ፈተነትሉ ዓብይ ድራማ እዩ ዝስራሕ ዘሎ ኣብ ኒጀር ንሪኦ ዘለና ኩነታት ኣብ ካልእ ክፋል ናይ ኣፍሪካ ምዕራብ ኣፍሪካ ንሪኦ ዘለና ኩነታት ፅንሒለ ክሪኦ ሕጂ ነዚኣ ክውዳልኩም እየ ንመለስ ኣብቲ ናይ ኢትዮጵያ ስፔሻሊ ምዚ ናይ ኣብቲ ገባሕሪ ብዝተሓሓዝ ውሽጣዊ ኩነታት ናይ ኢትዮጵያ እዚኣ ንሪኣ ፀናሕና ሪፖርት ንእሽተይ ንስማዓ ያብል እቲ ኩነታት እናኸረረ ዝመፀ ይመስል ነዚ መግለፂ ስዒቡ መንግስቲ ኣምሓራ ብወገን ራያ ካብቲ ወረሪ ሒዝዎ ዘሎ መሬት ወፃኢ ካሊእ መሬት ንምውራር ዝዓለመ ግልፂ ኩናት ኣብ ልዕሊ ምልሻታት ትግራይ ከፊቱ እዩ ወርሒ ኣብ ዘይመልአ እዋን መንግስቲ ኣምሓራ ንኻልኣይ ግዜ ኣብ ልዕሊ ትግራይ ትንኮሳ ከም ዝፈፀመ ሓላፊ ጉዳያት ኮሚኒኬሽን ግዜ ምምሕዳር ክልል ትግራይ ብሓይሊ ተወሲዱ ንዝበሎ መሬቱ ክልል ኣምሓራ ኣብ ካርቱኡ ኣእትዩ ኣብ ስርዓተ ትምህርቲ ኣጠቃሊልዎ ኣሎ ብምባል ኣትሪሩ ኮኒኑ ኣብቲ ሎሚ ዘውፅኦ መግለፂ እቲ ካቢኔ እዚ ኣቐድም ኣቢሉ ክግበርን ክበሃልን ዝፀንሐ እዩ ፕሪቴክስ ወይ ከዓ ከምዚ መዳለዊ ኩነታት ንኩናት ክትብሎ ትኽእል ኢኻ ኩሉ ግዜ ካብ ዜሮ ተበጊስካ ውግእ ክትጅምራ ይትኽእልኒ ኢኻ ስለዚ ምኽኒታት ክንደልለካ እዚ እቲ ግዜያዊ መንግስቲ ትግራይ ብወቂዒ ኣፍሊጥዎ ኣብ ቮይስ ኦፍ ኣሜሪካ እዚ ድምፂ ኣሜሪካ ዝበሃል ንባዕሉ ናይ ውግእ መሳርሒ እዩ ገለ ካብቶም ብሲኣይኤ ዝምወሉ ሚድያታት እዩ ስለዚ እዚኣቶም ነቲ ኩነታት ከመይ ጌርካ ነቲ ስትራቴጂ ነቲ ፎሬን ፖሊሲ ናይ ወፃኢ ፖሊሲ ኣሜሪካ ከመይ ናበይ ገፁ ይኸይድ ከም ዘሎ ምስ ህዝቢ ኣጠናኒካ ምስ ረብሓ ናይ ህዝቢ ከም ዝኸውን ኣምሲልካ ምዝራብ ማለት እዩ እዚ ከዓ ኣነ ይኮንኩን ዝብሎ ዘለኹ ኣብ ናይ ኣሜሪካ ስለያ መርበባት ዝሰርሑ ዝነበሩ ብተደጋጋሚ ወፂኦም ብቪድዮ ገፆም እናተራዩ ዝተዛረቦ ኩነታት እዩ ሕጂ ናበይ ክንምለስ ኢና ከነለጋግባ ኢና እዚ ኣቐድም ኣቢሉ ወፂኡ ዝነበረ እዩ ምዚ ሕጂ ክንሰምዖ ፀናሕና ነተሓሓዞ ሽዑ ናይ ትልኡኽ ናይ ኣሜሪካ ናብ ትግራይ ቀጥታ ከይድ ኣሎ ዋይ ኣይተረዳእ ሓልፎ መረጋጊፆም እዮም የሆነ ትንኮሳ አጋጥሞን ነበረ የአማራ ታጣቂዎች አሁን በፊት በኃይል በተቆጣጠሯቸውና በቁጥጥር ስር ካዋሏቸው አካባቢዎችም ከዚህ በፊት ባልነበሩባቸው አካባቢዎችም ከዛው ተነስተው በእኛ አካላት ላይ ነበረ ትንኮሳው የፈጸሙት እነዛ ታጣቂዎች በየጊዜው እየመጡ ችግር እየፈጠሩ ነው ያሉ በየጊዜው እየመጡ ምልህ ወደኛ ታጣቂዎች ወዳሉበት አካባቢ ወደኛ ሰራዊትና ወደኛ ሚሊሻዎች መምጣታቸው ነው እንጂ አሁንም ቢሆን በበርካታ የትግራይ አካባቢዎች በኃይል ተቆጣጥረው እንደያዙት ነው ያሉት ፕሬዚደንት ጊዜ admin እንታይ ንሪኢ ኣለና ናይ ኣሜሪካ ልኡኻት ሕጂ ድማ ሰኔተርስ ናይ ኣሜሪካ እዮም ናብ ትግራይ መቐለ ከይዶም ምስቲ ናይ ትግራይ ግዜያዊ መንግስቲ ተራኺቦም ዘለው እቲ ዝተገበረ ስምምዕ ከም ዝሕበር ዘሎ ነቲ ውዕል ፕሪቶርያ ንምትግባር እዩ ውዕል ፕሪቶርያ ድማ ብመንፅር ውዕል ፕሪቶርያ ከተግባር ተኮይኑ ትግራይ እቲ ዘለዋ ሰራዊት ዕጥቂ ከውርድ ክኽእል ኣሎ ኣብቲ ህዝቢ ድማ ክመለስ ኣብ ሲቪላዊ ሂወቱ ክኣቱ ክኽእል ኣሎ እዚ ድማ ኣብ ዝሓለፈ ብሽምግልና ናይ ሕብረት ኣፍሪካ ኣብ ኣዲስ ኣበባ ዝተካየደ ናይ ኩላቶም G7 ዝበሃላትን G7 ሸውዓተ ሓያላት ሃገራት ዝበሃላ ኣሜሪካ ትመርሕን ጀርመን ፈረንሳ ዓዲ እንግሊዝ ካናዳ ጣልያን ከምኡ ድማ እቲ ኤውሮጳዊ ሕብረት G8 ዝኸውን ምስኦም ወሲኽካ እዚኣቶም ጃፓን እውን ወሲኸሎም ኩላቶም ኣብቲ ዞባቲ ርግኣት ክፍጠር ተኮይኑ እቲ ውዕል ፕሪቶርያ ክትግበር ኩሉ ክንገብር ኣለና ብዛዕባ ሰራዊት ናይ ኤርትራ ኣብ ክልል ትግራይ ኣሎ ዝበሃል ዝነበረ ዘረባ ግን ኣብቲ መግለፂ ናቶም ከም ዘይተጠቕሰን ቅድሚኡ ኣብ ኣቐዲሞም ዘውፅዎ መግለፂ ግን ኤርትራ ይኹን ኢትዮጵያ ሰላም ንክህሉ እንድሕር ኮይኑ ውዕል ኣልጀርስ ከተግብሩ ከም ዘለዎም ውሳነ ናይቲ ውዕል ኣልጀርስ ከም ቅቡል ወሲዶም ንስዩ ርግኣት ናይቲ ዞባ ክፈጥር ዝኽእል ብምባል ነቲ ውዕል ኣልጀርስ ኣኽበርቱ ናቱ ስለ ዝነበሩ ነዊሕ ዓመታት ረሲዖሞ ዝነበሩ ፋይል ከፊቶም ውዕል ኣልጀርስ ከም ቅቡል ወሲድና ንዑ ንምትግባር ኢና ንዑ ኢና ንድግፍ ንሕና ብምባል ገሊፆም ነይሮም ስለዚ እዛ ኣሜሪካ ናብ ህወሓት ትኸይድ ዘላ ምናልባት ሓንቲ ኣሜሪካ ኣገይን እቲ ትግራይ ትደልዮ ዘላ ምዕራብ ትግራይ ዝበሃል ወይ እቲ ወልቃይት ራያ ሑመራ ዘሎ እቲ ኣከራኸሪ ቦታታት ንኣምሓራን ንትግራይን ዘሰሓሕብ ናብ ውግእ እውን ክወስዶም ዝኽእል ኩነታት ትግራይ ክብሉ ከለዉ ብመሰረት ናይቲ ሕገ መንግስቲ እቲ ቦታታት ንዓና ክወሃብ ኣሎ ክብሉ ከለዉ ቅድሚ እቲ ሕገ መንግስቲ
ህወሓት صحيفو مورادو ناتناي نيرو خاطر ما محارو يبلو حجي خابينا له تي فدرالاو منግስት ድማ ንኽልቴኹም كل سب كابت بوتاتي تايس وصي زلو ወይ ተሰዲዱ ወጽዩ ዘሎ ኣብ ገዙ መይመለስ ሬፈረንደም ይግበር ካይብለሎ ነዚያ ድማ ኣሜሪካ ዝኾነ ይኹን መርገጽ የብላን ወይ ብትኽክል ዝበለቶ ኣርእስቲ የለን ግን እቲ ንህወሓት ዝድግፍ ፖለቲከኛ ብራድ ሸርማን ዝበሃል ሕገ መንግስቲ ክትግበር ከም ዘለዎን ብምባል ነቲ ናይ ትግራይ ጠለባት ዘስምዕ ዘረባ ተዛሪቡ ነይሩ ስለዚ ኣሜሪካ ትመላለሱ ዘላ እንታይ ክትገብር ትኽእል ነዚ ኩነታት እዚ ኣረጋግያ ሰላም ከተስፍር ትኽእል ዶ እወ ምክንያቱ በመንገድ ትህቦ ዘላ ረድኤትን ካልእን ፅልዋ ኣለዋ ኣብ ኢትዮጵያ ብዙሕ ነገር ክትገብር ምኻለት ግን ክሳብ ሕጂ ከምዚ ክኸውን ዘይምኻሉ ብዙሕ ነገራት ኣብ ውሽጢ ነገር ጉዳይ ናይ ኢትዮጵያ ናብ ሓደ ጥንግንግ ዝበለ ኩነታት እዩ ዝኸይ ዘሎ ኣብ ልዕሊኡ ናይ ሎሚ ቪድዮ ከይትነውሓኒ ለምበር ናይ ኣዲስ ኣበባ ኩነታት ምስቲ ሓድሽ ህንፃታት ዝግበር ዘሎ ድማ ነፍሱ ዝኻለ ኣገርገር ይፈጢሩ ዘሎ እዛ ኩነታት እዚኣ ግን እዚ ናይ ጅቡቲ ከምኡውን ናይ ኣብይ ኣሕመድ ካድረታት ህወሓት ምስ ኣምሓራ ዝበሃል ዘሎ ኣብ ዝሓለፈ እውን ስእልታት ኣምፂልኩም ነይረ ናይ ሰራዊት ናይ ኤርትራ ዝተኸደኑ ናይ ክደግመልኩም እየ ነዚያ እናሰማዕኩም ፅንዑ ንሳውን ምዚያ ተሓዝና ክንሪያ ንኽእል ኢና እዞም ብዙሓታትና ኣቃተሎም ኮብራ ኣላዩ ዝምዕቆ ንህዝቢ ኤሪትራ ኮብራ ንህዝቢ ኤሪትራ መፀኩም ኮብራ ትካሎ ጎሞራ በልሕ ጭመራ ዋርሳይ ጎሞራ مالري تراد تمكي عري مدير براحك نتنسعري سيدي يومبر أبي دحر دحري أبي دحر دحري واحد يومبر أبي دحر دحري أبي دحر دحري أبي እምበኣር እዚኣ ቪድዮ እዚኣ ኣብ ዝሓለፈ እውን ኣምፂልኩም ነይረ እዞም ትሪእዎም ዘለኹም ወተሃደራት ናይ ትግራይ እዮም ናይ ቲዲኤፍ ሰራዊት እዚ እንታይ ተኸዲኑ ኣሎ ሙሉእ ብምሉእ ናይ ኤርትራ ክዳን ተኸዲኑ ኣሎ ከምዚ ዓይነት ክዳን ወሲድካ ኣብቲ ኣከራኸሪ ቦታታት ከምቲ ኣቢ ብተደጋጋሚ ክብሎ ቅድሚ ሕጂ እውን ድራማ ክሰርሕ ኣሲብዎ ዝነበረ ዝበሃል ክዳውንቲ ናይ ኤርትራ ስሪሕካ ኣብቲ ምስ ኣምሓሩ ፋኖ ከባቢ ጌርካ ዝኾነ መጥቃዕቲ መትፍፅም ኤርትራ ከም ዝፈፀመቶ ጌርካ ድማ ነቲ ድራማ ንፋኖ ኤርትራ ትሕግዛላ ከምቲ ቅድሚ ሕጂ ኤርትራ ሃሪማትና ዶ ኣትያ ዶ ተባሂሉ ሚሳይላት ተኩስካ ንኤርትራ ናብ ውጋዕ ዓዲምካ ንኤርትራ ፀገም ክትፈጥር ትኽእል ኩሉ ግዜ እቲ ናይ ህወሓት ሓይሊ ከመይ ጌርካ ነዚ ዘሎ ሃጓፍ ውግ ፈጢርካ ንኣዲስ ኣበባ ትመለስ እዩ ህወሓት ዕላማ ናቱ ብኣፍ ናይቶም ተጋሩ ብተደጋጋሚ ሰሚዕና ኢና ከመይ ጌርካ ነዚ ሕጂ ዘሎ ኩነታት ተጠቒምካ ንኣዲስ ኣበባ ክትምለስ ትኽእል እዩ ኣጀንዳ ናቶም ክቕየር ኣይክእልን እዩ ዝኻ እዚ ኩነታት እዚ ድማ ብኸመይ ክምዕብል ይኽእል ናበይ ክኸይድ ይኽእል ሓደ ብሓደ ክንከታተሎ ክንፍትን ኢና ኣብዚ ለንቀነ ዝወፁ ዘሎ ናቶም ፕሮፓጋንዳ እስከ ክምለስ ኣብዚ እቲ ወተሃደራዊ ሓይሊ ናቶም ወይ ከዓ ዝብልዎ ዘለዎ እስከ ነስማዕ ኣስመራ ኣትየስ ኣስመራ ዝርከብ ሓይሊ ዝበደለና ዋግኡ ክረክብ እዩ ማለት እዩ እዚ ማለት ኮም ህዝቢ ኤርትራ ምባኣስ ኣይኮነን ናብዚ ከያተና ሓንቲ ቪድዮ ላ ብኢንተርናሽናል ሚድያ ክሰግራ ዘይደሊ ንሳ ድማ እዚኣያ ስምዕዋ ኣብ ሴኔጋል ዘጋጠመ ኩነታት Message of congratulations. President Isaias Afwerki sent message of congratulations on behalf of the people and government of the state of Eritrea and on his own behalf to President Bassirou Diomaye Faye on his election as President of the Republic of Senegal. In his message, President Isaias Afwerki expressed his trust that his election will advance the tasks of economic development and progress in the Republic of Senegal and inspired by his refreshing perspectives and positions on the global architecture of governance. President Isaias reiterated that the convergence and alignment of respective positions President ሃገር ኤርትራ ናብ ሓድሽ ፕሬዚደንት ኮይኑ ዝተመረፀ ኣብ ሴኔጋል መልእኽቲ ናይ እንኳ ሓጎሰካ ከም ሰደደ እዚ ብጣዕሚ ዘገርም ኩነታት እዩ ስለምንታይ ዘገርም እዚ ሓድሽ ፕሬዚደንት መፅኡ ዘሎ ገለ ካብቲ ፕሬዚደንት ኢሳያስ ዝኣምነሉ ዕላማታት ዝኣምን ፕሬዚደንት ስለ ዝኾነ እዩ እቲ ቅድሚኡ ዝነበረ ትዕብይ ዝበለ ብድሕሪኡ ዘሎ ማለት እዩ እቲ ናይ ሴኔጋል ሓደ ካብቲኦም መጋበርያ ናይ ምዕራባዊ ዓለም ምንባሩ ጥራይ ዘይኮነስ ናይ ኤርትራ እውን ኣብ ገለ መድረኽ ፕሬዚደንት ኢሳያስ ፊት ንፊቱ ኣብ ተራኺቦምሉ ኣብ ዝነበረ ኣብ ራሻ ነታ ዝነበረቶ ዕድል ኣክንድነት ኣጀንዳ ናይ ኣፍሪካ ናይ ራሻ እንደሳልጥ ንኤርትራ ንምፅራፍ ተጠቂምላ ነይሩ ምናልባት
እዚ ሕጂ ሓድሽ መፅኡ ዘሎ ፕሬዚደንት ግን ፈረንሳ እንታይ ትፅበዩ ኣለኹም ካብዛ ዓድና ጠቕሊልኩም ውፅእ ብምባል ሕሪር መርገፂ ነቲ ምዕራባዊ ሄጀመኒ ዝተጠቀመ እዩ ነይሩ። እስከ ንስማዮ ኣብዚ እንታይ ኢሉ ነይሩ? We have certain small countries like Eritrea or other states that sometimes hinder our work. This is why we shall continue working with everyone to overcome all the ኣብታ ኣጀንዳ ናቱ ንኤርትራ ንቀፋ ስለ ዝተባሃለው ካብቲ ኩሉ ዝበለሲ ገለገለ ሃገራት ኣለዋ ከም በዓል ኤርትራ ንኣሽቱ ነቲ ዕላማታት ናትና ዝዕንቅፋና ኢሉ ኤርትራስ በናይ መንገዲ ዓንቂፋቶ እንታይ ግን ገለገለ ቃላት ኣለዋ እቲ ምዕራባዊ ዓለም ክትጥቀመለን ዘለካ ዘረባታት ንኣብነት ኣብዚ ናይ ፖለቲካ ናይ ትግራይ ምዘይ ተሓሓዝ ከሎ ሰራዊት ናይ ኤርትራ ክወፅእ ኣሎ ወይ ናይ ኤውሮጳዊ ሕብረት ዝኾነ ፖለቲከኛ ይመፅእ ኣምፃ ኣቢሉ ሰራዊት ናይ ኤርትራ ካብ ትግራይ ክወፅእ ኣሎ ካበይ ኤግዛክትሊ ግን ኣይጠቕሱን እዮም። ዝኻ እንታይ እዩ እቲ ኣጀንዳ ዝህቦም ብድሕሪ መጋረጃ ዘሎ ነዚ በሉ ከም ኣጀንዳ ክጥቀመሉ ስለ ዝደሊ ዝብለ እዩ። ስለዚ ካብ ስልጣን ተገሊፍሎ ንሱ ንክቅየር ድማ ኣቢሎም ኣለዉ። ንመለስ ኣብቲ ናይ ኣብ ጎረቤትና ዝግበር ዘሎ ሓሸውየ ናብኡና ቲና ምናልባት ቅድሚና ምእታውና ነዚያ እስከንስ Council expects severe punishment for those who have been involved in violent crimes and have been detained. In a speech to the country's lower house, Federal Councilwoman Elizabeth Baumschneider predicted that Eritreans would face severe punishment for their serious violations and violent conflict, but that repatriation would not be in line with the policy of the Eritrean government. So ጀርመን ነቲ ኩነታት ብዕቱብ ሒዛቶ ከም ዘላን ሸለል መለል ክህሉ ከም ዘይኮነን እቶም ኣብ ከምዚ ገበን ኢዶም ኢትዮም ዝነበሩ ሰባት ብሓቂ ምናልባት ንኤርትራ እንተደይጠሪዞሞም ብዙሕ ገበናት ከም ዘለዎን ብብዙሕ ክኸሰሱ ምዃኖምን ብዙሕ መቕፃዕቲ ይፅበዮም ከም ዘለዎን መዛረባ ርእሲ ኮይኑ ዘሎ again ገለ ካብቲ ኣብዚኣ ቪድዮ ነዋሕያ ኣብ ካልእ ግዜ ከምፃልኩም እየ ብዙሕ ትሕሶ ስለ ዘለኒ ሎሚ ከም ኣርስቲ ከም መጠንቀቕታን ሓበሬታን ክኸውን ስለ ዘለዎ ጥራይ ኣምፅዮ ዘለኹ እንታይ እዩ እዚ ጀርመን ነዚ ኩነታት እቲ ብተደጋጋሚ ከም ትገልፆ ዘላ እቲ ፖሊስ ካልኣይ ግዜ ንኸየጋጥም ስለ ዝደልዮ ዘሎ ነቶም ኣብ ከምዚ ዝወዓሉ ሰባት ምስቲ ኣርቲፊሻል ኢንተሊጀንስ ቴክኖሎጂ ተጠቂሙ ዝገብሮ ዘሎ ካብ 3 ዓመት ንላዕሊ ክፍረዱ ከም ዝኽእሉ ምክንያቱ 3 ዓመት ንላዕሊ እንተተፈሪዶም በቲ ሕጊ እቲ ናይ ዕቁባ መሰሎም እውን ክስረስ ስለ ዝኽእል ስለዚ እቲ ዕቁባ ሓቲቶሞ ዝነበሮ 3 ዓመት ተኣሲሮም ተወፂኦም እውን እቲ ዝነበሮም ወረቐት ምክንያቱ ገበን ስለ ዝፈጠሙ ከም ሓደ ዕቁባ ዝሓተትካ ሰብ ካብ ገበን ናፃ ክትኮን ኣለካ ገበናት ክትጥንቀቕ ክትክእል ኣለካ ገበና እንተፈፂምካ እሙኻ ገደብ ኣብ ዘለዎ ግዜ እንድሕር ገበን ፈፂምካ ነቲ ናይ ዕቁባ መንገድኻ ክስርዝዎ ይኽእሉ እዮም እዚ ድማ ድሌት ናይቶም የማናይ ክንፊ ወይ ካቶም ራይት ዊንግ ዝበሃሉ ሕጂ ድማ ኣብ ስልጣን ናይ ጀርመን እናሓየሉ ዝመፁ ዘሎ ኤኤፍዲ ኩላቶም እሶምን እቶም ተሪፎም ዘሎ ኤርትራውያን እውን ኩሎም ካብቲ ዓዲ ክጥሮ ዘለዎም ዝብል ኣይዲዮሎጂ ዘሎ ስደተኛ ካብቲ ዓዲ ወረቐት ክወሃብ የብሉን በነፊት ክወሃብ የብሉን እንተተኻይሉ ድማ ካብቲ ዓዲ እውን ክጥረስ ከም ዘለዎ እዮም ዝብሉ ስለዚ ብፍላይ ኣብዚ ሕጂ ናይ ኤውሮጳዊ ሕብረት ዝግበር ዘሎ ምርጫ እቲ የማናይ ክንፊ ዝበሃል ላዕሊ ክመፅእ እዩ ሓደ ካብኡ ድማ እዚ ተግባራት ናይዞም መንእሰያት ዝገብርዎ ዝነበራ ፌስቲቫላት ናይ ኤርትራ ዓቢ ነጥቢ ኮይንዎም ኣሎ ነቶም የማናይ ክንፊ ኣብ ፖለቲካ ንቅድሚት ክመፁ እሳቶም ተመፅኦም ድማ እቲ ፖለቲካ ክተርር ምዃኑ ገበን ፈፂምካ ይኮነ ገበን ከይፈፀምካ ከማን ሽግር ክፈጥር እዩ ነዚ ዘይፈልጡ ሰባት ግን ካብ ሓደ ፌስቲቫል ናብ ሓደ ፌስቲቫል ይነጥሩ ኣለዉ ፅባሕ ንጎ ዋይ ክኸውን እዩ ቪድዮታት ኣለኒ በብሓደ ኣብ ጀርመን እናተፀውዑ እንዳ እስር ቤትን ፕሮሰስ ናቶምን ክጅምር ምዃኑን ብኡ ገይሩ ድማ ሂወቶም መፃእዮም ኣብ ኤውሮጳ ከብቅዕ ምዃኑ ከምዚ ዓይነት ገበን ተለካ ድማ ምዝና ሕጂ ናይ ኣርቲፊሻል ኢንተሊጀንስ ቴክኖሎጂ ንብሎ ዘለና ናብ ካልእ ዓለም ተኸይድካ እውን ሓበሬታ ስለ ዝኸይድ ደድሕሪኻ እናኸደ ሂወትካ ክበላሾ እዩ ስለዚ ብዝተኻለ መጠን እቲ ሰብ ካብ ገበን ኣቐዲሙ ክድሕንን ክእለን ከም ዝግብኦ እየ ዝነገር ሓንቲ ብዚኣ ከይጠቐስኳ ክሓልፍ ዘይደሊ እስከዚኣ ስምዕዋ ኤርትራ ንጉዳይ ኤርትራ ውፉይ ኮይነ ክዓይ ብገንዘበይን ደመይን ንሰውራ ኤርትራ ክሕግዝ ንዝኾነ ምስጢራት ሓራካ ከየውፅእ ከምኡውን ንኸይከድዕ ረብሓ ሃገር ኣብ ልዕሊ ውልቃዊ ረብሓታተይ ንኸይገብር ብስም ኣምላኽ ምሕል لقضية إريتريا أن أعمل مخلصا بمالي ودمي وأن أساند الثورة الإريترية بأسرار الحركة وأن لا أبوح ولا أخونها وأن أجعل مصلحة الوطن فوق مصلحتي الشخصية أقسم بالله العظيم
حاول مثل قالوا تذكرنا جنرال الحسن يوم حدث يوم داي إيرترا زي أبشن شعتميتن 58 قدمي برتاو قالسي حزب ኤርትራ ምጅማሩ እቲ ናይ ሓረካ ምንቅስቃስ ከሎ ክሳዕ ክንደይ ኣብቲ ዋንቲ ብስለት ከም ዝነበሮምን ኣስላሞምን ክርስቲያኖምን ድሮ እዚ ሕጂ መንግስቲ ኤርትራ ወይ ህግደፍ ምስ መፀ ሓድነት ሓደ ልቢ ሓደ ህዝቢ ዝብል ዘረባ ህግደፍ ዝፈጠሮ ዝመስሎም ብዙሕ ሰባት እዮም ዘለዉ ብፍላይ ነቲ መንእሰይ ወለዶ ከምኡ ኢሎም እዮም ይእሚኖሞ እዚ ግን ቀደም ኣብ ግዜ ፌደሬሽን ከሎ ኦሬዲ ኣብኡ በፂሖም ነይሮም ምክንያት እንግሊዝ መቃቂልካ ግዛ ብዝብል ኣብ መንጎ ክልቲኡ እስልምናን ኣብ መንጎ ከበሳን ቆላ እናበለ ብዙሕ ፀገማት ፈጢሩሎም ስለዝነበረ ካብኡ ተማሂሮም ኮለ ጌና ክብገሱ ከሎ ሰውራ ከይተበገሱ ከሎ ዝገብርዎ ዝነበሩ ማሕላ እዩ ስለዚ ታሪክካ ፍለጥ እታ መንእሰይ እዚ ስለ ዘሎ እዩ ሎሚ መልክዕ ቀይሩ ክመፀና ጀሚሩ ስለ ዘሎ ደምፆ ዘለኹ ኣብዚኣ ሓደ ኣብዚ ርኢ ክሪዮ ደልየ ዘለኹ እስከዚያ ስምዑ ድሕሪኡ ናብቲ ሓደ ክልተ ሰለስተ ኣለዉ መጀመርያ እዞም ጀጋኑ ናይ ስግርዶብ እስከስሙ እዚ መስመራ ዝርከብ ሓይሊ ዝበደለና ዋግኡ ክረክብ እዩ ማለት እዩ እዚ ማለት ኮም ህዝቢ ኤርትራ ምባእስ ኣይኮነን ሕና ከምቲ ዝገብሮ ይገብር እቲ ሻዕብያ ዝገብሮ ኣብ ህዝቢ ትግራይ ዝገብሮስ ሕና ኣብኡ ሰብኣዊ ርራ የለና ፀላኢና ብዛእተናትና ንቀትል ንኽእል ኢና ፀላኢ ዘይብድል ግን እንታይ ገይሩ ዘይበደለ ትብድል ሻዕብያ ግን ከምኡ ገይሩ ገዛ ዝፀንሐ ትንስቲ ዝቐትል እዚ ምፁ ሓምሳ ዓበይ ፀላኢና ኢሉ ኣብ ከብዳና ሃለየ ዝቐትል ጨካን ኮ እዩ ካብዚ ላዕሊ ጨካን ዶ ተየለ እዩ ስለዚ ኣስመራት እዚኣ ኣትየ ዝብል እውን መበገሲ ናይ ፀላኢና ሻዕብያ ስለ ዝኾነ ኣብ ኣስመራ ስለ መበገሲ እዩ ዝኾነ ኢና እምበር ካሊእ ነገር ኣይኮነን ኣብ ኣስመራ እንተዚኣ ኢሉ ይደርፍ ነይሩ ቅድሚ ኣስመራ ምእታው ግን ኣብቲ ግንባር ረኺቦም ዘዛረብዎ ካስከ ንስማዕ ኣትየና ኣሎ ገለ ተባሂሉ እሱ እውን ካብቲ ምሕዳር ነይሩ ብረታት ገለ ሒዝና ሽና ተወዲና ንኸይልና ተኸድና ብታንኪ የለ ብዙ የለ ኢቢ ምዝሓደገና ኣጋጣሚ ከም ዝሓለፉናስ ብድሕሪና እዮም እኒኡ ካቶም ሻዕብያ ንሕና ንመረብ ንማዕዲ ትንዳእ ምዕረጋዊ ገለ ኮይና ንመረብ በቃ ገለ ብድሕሪና ኮይኖምስ በሊ ቁሩሕ ገለ መለ ይብል ወርዛ ቁሩሕ ገለና ድምፂ ናይ ሻዕብያ ምዃነ ረጋግጥ ዋዩ ብወሲልካ ረጊፅካዮም ጉያ እዩ እምበር ሻዕብያ ኣትየና ኣሎ ገለ ናይ ወዲ ተባዕታይ ናይ ጓል ኣንስተይቲ ምሻጥ ገለ ዝበሃል ኣሎ ፅባሕ ንጎኻ ኩሊት ምሻጥ ገለ ምታት ትመፅእ ኽእል ውሽጢ ትግራይ እንዳጥባሕኻ ኩሊት ናይ ህፃናት ኤርትራ እውን ኣብ ትግራይ ደሽየጠሉ ምክንያት የለን ሕጂ ትግራይ ናብ ዝወደቐ ኩነታት ትኸደሉ ሰብ ብቐትሪ ዝሕረደሉ ሰብ ብቐትሪ ብስልክ ተሓንቀሉ ገለ እቲ ኩነታት ኣብ መወዳእቶም ኤርትራውያን እንተዳ ናብ ትግራይ ምኻድ ኣቋሪፆም ትግራይ ሲናይቲ ኮይናቶም ታረኛታት ተጋሩ እዮም በዓሉ ትግራዋይ በዓል እዩ ታረኛ ክኸውን ንሱ ክጭወት ንሱ ፅባሕ ንጎሆ ኮላሊቱ ክሽየጥ ሕጂ እዚ እንታይ እዩ ዘድልየት ኢልካና ሓበራዊ ፃዕሪ እዩ ዘድልዮ ህዝቢ ሽረ ናብ ነብስኻ ይመፀት ኮላ ኣብ ልዕልቲ ፖሊስ ጣብያ ወራሪ ይኸከል ዘሎ ኣብ ነቶም ኤርትራውያን ናፃ ክወፅኦም ክኽእል ኣለዎ ከምዚ ዓይነት ግፍዒ ዝፍፅሙ ኣባላት ፖሊስ ከምዚ ዓይነት ግፍዒ ዝፍፅሙ ተጋሩ ካሃድኖም እዩ ዘለዎ እቲ ህዝቢ ባዕሉ ብምሕዳር ግዜያዊ ምሕዳር ዓቕሚ ሲኑ ኣካላት ፀጥታ ንድሕሪ ተሓባብሮም ኣለዉ ኮይኖም ህዝቢ ግን ስጉም ትወስደሎም ክኽእል ኣለዎ ሎሚ ኣብ ኤርትራውያን ከም ዝትገብርለኹም ፅባሕ ንጎኻ ናብ ደቅና ክትሰጉሩ ምዃንኩም ፍልጥ ይኽብል ክኽእል ኣለዎ ኣብዚ ቀረባ ግዜ ንሰምዖ መዓት ነገራት ጓል 4 ዓመት ጨዊኻ 1 ሚልዮን ጓል 5 ዓመት ጨዊኻ 2 ሚልዮን ዝበሃለሉ ኩነታት ንሰምዖ ኣለና ሕጂ ኣብ ዩቲባት ኣትኻ ክትረኽቦ ትኽእል ነገራት እዩ መዓልታዊ ሰብኩም ደረጃ ይጭወ ኣሎ ሕጂ ናብ ዝኸፍአ ደረጃ እዚ ኩነታት እዚ ከይሰገረ ከሎ እቶም ይምልከተና እዩ ዝብሉ ኣካላት ዕቱብ ስጉም ትወስድሎም ብዓብዪ ኸ ህዝቢ ዕቱብ ስጉም ትወስድ እዩ ዘሎ እዚ ኣብ ነፍሲ ከፍና ዝኣተው ኣነ ንባዕለይሲ ወዲ ሓፍቴን ሓወይን ከክንደይ ከፍ ኢለ ውፅኦም ዝሓለፈ ግዜ ባዕለ ይፈልጦ እሞ ከዓ ዝፈልጡ ንሰባት ዝገርመካ ጭዋ በንነት ዘለዎ ታሪክ ዘለዎ ሰነድ ዘለዎ ትግራዋይ ናይ ሰሜንን ናይ ደቡብን ዝብል ዝነበረ ተገምፂሉ ሕጂ ነቶም ኤርትራውያን ኣሕዋትዮም ሓደ ህዝቢ ዶ ትብል ኣይነበርካን ወይ ናይዚኦም ሓሸውየ ኣይውዳእን እዩ ኣይውዳእኒ ናይዚኦም ሕጂ ናይዚ ግን ኣይኮነን ዝገርመኒ ኣብዚ ኣላ ሓንቲ ክንሰምዓ ዘለና ክርስቲያን ምስታይ ኣብ ቁርኣን
حلالي دم نايك حدا مسقلاوي دمو كستي القرآن حلال إيو جنة كاتأتو مالك نحن عم بيبنا نزار كريستيان وقع كجمار كخيل الله إرترا بدم كتلقي كتكيل الله زوين حرك عبتي نتهزبي نخمغاغل نتهزبي بأورجع يفتن بعليتي فتن زي سبزي ببزح من قدنا نتهزبي كفتاتنا هنا نريو زلنا أنا أم بيري شور زملكتهم سبات نب حقك أقربوهم خانم هنياتو زجاربو زلو جبن سلوز خوني أبزقن حنتي تبغتي مالسي بومونيروم سكن اسمع دليل بوغنا سلاما يكون بوغن كريستيان يكون أنا اسلمنان كريستيان كباتاتنا نازمت زلو جيم أوفر ندينا نلايم دلنا أتمنيخا أي حفلو أي مسارو مواقع نجار حصص درارو امنت إن الأركان رتمي كترارو حفكي بالكان دي نجار كقديرو كسات كجمد ملسكا لا كتفلت بسرو أتمنيخا قربت بقيت تخدينكا بعت بالتخلا بإمنات تلاقت وردي انفاجئلا ملك حجر عندنا أسلام كريستيانا سبحانتي حجر زينو أتوبانا حدا زمت برنا حدا مقارانا حويك تمسنا كتقطو بحوغا ولا خا وقاري ألنا بدونا كم زن كم تنتبل انكلنا ونا أتامنيخا أبصقل تتقع زبان بيت سماعتي بصور توقع من الندكا كيل الليل أبصلام تحبا أي تدبو كوتا نعمو بلوزا نابرهان نعمو حسا بالكم قلب أتاما أدي زي ولو فقودو زلقمت لبو ودا حقر بحصوت تدرد امنت إنان عالكاكا زيقا اختفالت بالحاجنتنا تقولولي فتصم زينكت حفتقناتكا زيبلنا دمرت أتامنيخا تدهكا معدو أنا خازا يقرب كمنا تحبريدو بإمنات تتالع بلاش بقى بيندو أتالي خائد صباح زريكا تعرضو خيدين كيركا حيندو مخيدو ملحسكاك بالتخ منفسكاك انزو زهاقرقو عدو ود أول مريم عادي إبراهيم سلطان عادي بهيرات أدهتات سب أيام وصل تبولوت على إذ اللهم حول زعنقو سبياتا سب زنار امنتهم نايولكي هاقروم لحبار أتامنيخا نعوض كابت بعتي ناي بحكي دس سبل ملتي كابزن لا عليك بحالا كلنيو زاقدمي بحنان إدريس يعتبل ناي بحكي أتاقو لاسكي كل خاطكم قبرا ملتي كتبوا ناي بحكي دس سبل يو عيوش فيديونات عند زنبرني فيديونات هون مقبر كنيري it's a very very brilliant كم زعينة قبرا ملتي زد ليو زلو زبيرترا مخنياتو بحقوان نامز بستفل عليه ملكة نامز أن تزبد زفتن أي واحدا تزبد ما كم زعينة ملكة كم زعينة قبرا ملتي كهبتو جميرو زقبريلن إذا كل فتنات هذا ما انتهي زنقركا انت عينت صلاي بخمي كمان قد خمس خمزغل تمكريم زبو خازلو حدش ونا يكونن كاب قدم زنبريو نزو تماهيرنا دما لعلو كلون قدم كلون حدنا تزبيرترا لما نمزي قد سنة سلازي حدنات كفتات نزغل بزخون يكون من قدي بوليتيكا وعلامة زي بليو شجر كفتر اگر كفتر زدل تراي بوليتيكا وعلامة زلو ني هاجر علامة زلو مفل لاي اي وجنيو سلازي نزيا بخمزرينا نا حلفنا نغدميت كنت متهلنا نابلكو نايلو مارستي ابزو خدي كم وترو نقولنا حق زخل كم هرز خنز بالكو تحسي زغر بليز لايك جبرو سبورت جبرو نزي channel دما دغف نابلكو نايلو مي مزيا لبواخ قتفكمي كل سب دما نزل بوا تتقتل يحجزو اقد اسمع بالتات ابزوان كنستقبل لهم زلنا مجمريا علمنا كاب ناي دولار ناي معرباوي عالم قطباوي حبلالا نام مبراق قصات خيدالا سلازي ابزوان زي ገንዘብና በዶላር ይሁን ቢሮ ተቀሚጥ ዘሎ ቁሩብ ምናልባት ካቡና ካል ዳይቨርሲፋይ ክንገብር ክንገዳዳለና ዝልማ ፈሊጥና አስተውዒልና በመንገድ ስቶክ ማርኬት በመንገድ ክሪፕቶ ክንገብር ከለና ውጽኢታዊ ክኸውን ይኽእል ካላይ ድማ ዘለና ትምህርቲ ይኹን ፍልጠት ድሩስ ስለዝኾነ ዓለምና ድማ ብቁልጡፍ ትቕያር ስለዘላ ንዑ ከነስተኻኸል ዝተፈላለየ ኣብ ዝዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገሳለና ስለዚ ኮፍ ኢልካ ደቂስካ ምኻት ውጽኢታዊ ይኮነን نعوك حقس زخل استفل عليه تمرت سلازلنا دربسا سنع برساقرا أسمرت تزيئات يوساي تقراول أول مقاقون نرمنا مكومات ناتنا بحليو سلخ
تطيرنا نسوي بحور من مقرنا جاسل لك راح تصير